በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርኃ ታኅሣሥ ዕለት 17። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕጸኑ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዚ ሎማዓንቲ ወርሓዊ በዓል ቀዳሜ ሰማዕት ሊቀ ዲያቆናት ቅዱስ እስጢፋኖስን በረከቱን ረድኤቱን ምስ ኩላትና ኣፍቀርቱ ይኹን። ኣሜን። እንቋዕ ድማ ከምኡ ናብ ዓመታዊ ጻድቅ ቅዱስ ሉቃስ ዘዓምድ ዓመታዊ ናይ ዕረፍቲ በዓል ብሰላም ኣብጽሐና። ኣሜን። ኣቡነ ሉቃስ ዘዓምድ ሃገሩ ፋርስ ክኸውን ከሎ ኣብ ልዕሊ 100 ጭፍራ ናይ ንጉስ መኮንን ኮይኑ ተሸይሙ ነበረ። ድሓር ድማ ንሽመቱ ገዲፉ ናብ ገዳም ኣትዩ መነኮሰ። ኣብ ውሽጢ ምብራቕ ካብ ዘለዉ ገዳም ኣብ ሓንቲ ኣትዩ ብዙሕ ዘመን ክጋደል ጀመረ። ልብሱ ድማ ናይ ሓፂን ልብሲ ብምግባር ክሳብ ሽዱሽተ መዓልቲ ዝጸውም ኮነ። ድሕሪ እዚ ድማ ኣብ ልዕሊ ዓንዲ ደይቡ ኣብኡ 3 ዓመት ንጸሎት ቆመ። ዝተኣዘዘ መልኣኽ ድማ መጺኡ ካብቲ ዓንዲ ክወርድ ነጊርዎ ብብርሃን መስቀል እናመርሐ ወሲዱ ኣብ ሓደ ገዳም ኣብጽሖ። ኣብኡ ድማ ብዙሕ ተኣምራት እናገበረ ነበረ። ድሕሪ እዚ ድማ ኣቡነ ሉቃስ ኣርምሞ ሓዘ። ከቶ ከይዛረብ ድማ ኣብ ውሽጢ ኣፉ እምኒ ነኺሱ ሓዘ። ሕጂ እውን እቲ መልኣኽ ናብ ጫፍ ቁስጥንጥንያ ቦታ ሒዝዎ እናመርሐ ወሰዶ። ኣብኡ ድማ ኣብ ሓንቲ ዓንዲ ተሰቒሉ ዓብዪ ተጋድሎ እንዳገልገለ ኣብ ልዕሊኣ ድማ 45 ዓመት ነበረ። ኣብኡ ድማ ኣደናቒ ተኣምራት እናገበረ ንብዙሓት ብምፍዋስን ወንጌል ብምስትምሃርን ብዙሕ ደኸመ። ታኅሣሥ 15 ምስ ዓረፈ ድማ ሊቀ ጳጳሳትን ካህናትን መጺኦም ብኽብሪ ናብ ከተማ ቁስጥንጥንያ ወሰድዎ። በዚ ግዜ ድማ ኣብ ልዕሊ ድውያን ዓቢ ፈውሲ ኮነ። ናይ ኣባ ሉቃስ ረድኤት በረኸቶም ይሕደረና፣ ብጸሎቶም ይምሓረና። ኣሜን። ኣምላከ ቅዱሳን ስለ ኣቦታትና ክብል ምሕረቱ ይብጽሐና፣ ካብ በረከቶም ድማ የሳትፈና። ኣሜን። ታኅሣሥ 17 ዝኸበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሉቃስ ዘዓምድ፣ ቅዱስ ናትናኤል ጻማዊ፣ ቅዱስ ማርቆስ። ወርሓዊ በዓላት ድማ ቅዱስ እስጢፋኖስ ሊቀ ዲያቆናት ወቀዳመ ሰማዕት፣ ቅዱስ ያዕቆብ ዘሐዋርያ ወልደ ዘብዴዎስ፣ ቅዱሳን ኣበው መክሲሞስን ዲማቴዎስን፣ ኣባ ገሪማ ዘመደራ፣ ኣባ ጵላሞን ፈላሲ፣ ኣባ ለትጹን የዋህ፣ ቅዱስ ኤጲፋንዮስ ሊቅ፣ ቅድስቲ ወለተ ጴጥሮስ። በረኸቶም ምስ ኩላትና ይኹን። ኣሜን። ዝወደቐ ዝነጠበ ቃል ኮነ ዜማ ኩሉ ብኣፈ ቅዱሳን ትጉሃን መላእክቲ ተኣርምለይ። ኣሜን ወኣሜን ይበሉ ኩሎም መላእክተ ሰማይ። ኣሜን። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ፣ ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ኩሉ፣ ልዑል እግዚአብሔር ምስሌኪ፣ ሰአሊ ወጸልዪ ምሕረተ በእንቲአነ ምሕረተ ኩሉ ዓለም ምሕረተ ምድረ አግዓዚት ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ ተማኅፀነ በኪዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን።